ሰላም፣ ከመይ ኣለኹም ክቡራት ተኸታተልቲ ናይ ድምፂ ሕልና ቻናል? ሎሚ እውን ከምቲ ልሙድ እናተዘናጋዕኹም ህይወትኩም ትልውጥሉ መደብ ሒዘልኩም ቀሪበ ኣለኹ። ኣብ ናይ ሎሚ ቪድዮና ብዙሕ ግዘ ዘይነስተውዕሎም ስነ ልቦናዊ ሓቅታት ዘድህበ ዛዕባ ክንርኢ ኢና። ክሳብ መወዳእታ ምሳይ ክትጸንሑ እናተመነኹ ሰናይ ምክትታል። ኣብዛ እንነብረላ ዓለም ወዲ ሰብ ካብ ጥንቲ ጀሚሩ ክሳብ ሕዚ እዚ ዘለናሉ እዋን ካብ ወለዶ ናብ ወለዶ ከይተቐየሩ መልክዖምን ኣገባቦምን ጥራሕ ዝፈላለዩ ገለ ስነ ልቦናዊ ሓቅታት ኣለዉ። ካብኣቶም እቲ ሓደ ደቂ ሰባት ዘድንቑ ደረጅኡን ሓቅነቱን ብዘየገድስ ብዙሓት ሰባት ዘድነቕዎ ነገር እዩ። ደቂ ሰባት ብርክት ዝበሉ ሰባት ዝደገፍዎን ዘድነቕዎን ነገር እንኳን ዶ ብዓይኖም ሪኦምዎ ገና ዘይረኣይዎ ሪኦምዎ ዘይፈልጡ ነገር እውን እንተኾነ ብወረ ጥራሕ ኣሚኖም ብምቕባል የድንቑ። እቲ ብጣዕሚ ሓደገኛ ዝገብሮ ነገር ድማ ገለ ሕማቕ ኣተሓሳስባን ስብእናን ዘለዎም ሰባት ብዛዕባና ዘይኮነ ጉጉይ ሓበሬታ እንትነግርዎም ዘላቕነት እኳ እንተዘይሃለዎ ብዙሕ ሰብ ጥራሕ ክዛረብ ስለ ዝሰምዑ ንግዚኡ ኣሚኖም ይቕበሉ። ዝኾነ ሰብ ብዛዕባና ኣጋኒኑ ዘሎን ዘየለን ወሳሲኹ እንተተዛሪቡ ምንም ከየጻረዩ ከም ዘለዎ ኣሚኖም ተቐቢሎም ዋላ ሽምናን መልክዕናን ዘይፈልጡና ሰባት የድንቑ። ክቡራትን ፍቱዋትን ተኸታተልቲ፣ እስቲ ሓደ እዋን ዘጋጠመ ነገር ክነግረኩም። ኣብ ሓፈሻዊ ባህርያት ደቂ ሰባት ጽንዓት ዘካይዱ ተመራመርቲ ኮነ ኢሎም ናብ ሓደ ዘይፈልጦም ከባቢ ከይዶም ዕልል በሉ። ኣብቲ ከባቢ ዝነበሩ ሰባት እቲ ዕልል ዘብል ቁም ነገር እንታይ ምዃኑ ከይጠየቑን ከይሰምዑን ዕልል ጥራሕ ስለ ዝሰምዑ ሃንደበት ተደሪቦም ዕልልታ መሬት ቀውጢ ገበርዋ። ድሕሪኡ እቶም ተመራመርቲ ብኹነታትን ተግባርን እቶም ዘዕልሉ ሰባት ኣዝዮም ብምግራም እንታይ ኮይንኩም ዕልል ኢልኩም ይብልዎም። ንሳቶም ድማ ኣይ ንሕና ደኣ ዕልል ክትብሉ ስለ ዝሰማዕና ኢና ኢሎም። ዕልል መበሊና ምኽንያት እንታይ ምዃኑ ዘይፈለጥኩም ከመይ ክተዕልሉ ክኢልኩም በልዎም። ንሳቶም ድማ ዕልል መበሊኹም እንታይ ምዃኑ ብንጹር ኣይንፈልጥን፣ ነገር ግን ዘሕጉስ ነገር እምበር ዘሕዝን ገጢሙኩም ዕልል ከም ዘይትብሉ ብምእማን ኢልና ኢና ዕልል ኢልና ኢሎምዎም። ቁሩብ ጸኒሖም ድማ እቶም ተመራመርቲ ናብ ካልእ ከባቢ ከይዶም ምንም ውይ ዘብል ነገር ዘየለ ኮነ ኢሎም ጽንዓት ክወስዱ ኢሎም ብምሕሳብ ዋይ ኣነ ዋይ ኣነ ኢሎም በኸዩ። ኣብቲ ከባቢ ዝነበሩ ሰባት እንታይ ከም ዝተፈጠረ ከይጠየቑ ብቐጥታ ካብኣቶም ንላዕሊ ኮይኖም ምድረ ሰማይ ኣውያት ቀውጢ ገበርዋ። ድሕሪኡ ቁሩብ ምስ ተረጋግዑ እንታይ ኮይንኩም ደኣ ተእውዩን ትበኽዩን ተባሂሎም እንትምልሱ ኣንሕና ውይ ስለ ዝበልኩም ጥራሕ ኢና ተኸቲልና የእዊና እምበር ካልእ ምንም ንፈልጦ ጉዳይ የብልናን በልዎም። እቶም ተመራመርቲ ነዚ ብተግባር ዘረጋገጽዎ ዝገርም ስነ ልቦናዊ ሓቂ መዝጊቦም ብምሓዝ ኣብ መጽሓፍ ክጸሓፍ ገበሩ። ስለዚ ካብ ናይ ሎማዓንቲ ቪድዮና ንምሃሮ ነገር እንተሃለወ ሰባት ሓቅነቱን ደረጅኡን ብዘየገድስ ካልኦት ብዙሓት ሰባት ዘድነቕዎን ዝተቐበልዎን ነገር ዋላ ዓይኖም ከይረኣየ ካብቶም ብቐረባ ዝፈልጥዎ ንላዕሊ ኮይኖም የድንቑ። ነዚ ካብ ጥንቲ ጀሚሩ ከይተቐየረ ክሳብ ሕዚ ዘሎ ስነ ልቦናዊ ሓቂ ፖለቲከኛታትን ብፍላይ ድማ ኣብ ዝተፈላለዩ ስራሕትታት ንግዲ ዝተዋፈሩ ሰባት ምህርቶም ንምፍላጥ ኢሎም ኣብ መራኸብቲ ሓፋሽን ማሕበራዊ ሚድያን ብስፍሓት ክጥቀሙሉ ይረኣዩ። እምበኣርከስ ክቡራት ተኸታተልቲ ናይ ድምፂ ሕልና ቻናል፣ ንሎሚ ዝበልክዎ መደብ ነዚ ክትከታተልዎ ዝጸናሕኩም ይመስል ነይሩ። ነዛ ቻናል ሓደሽቲ ዝኾንኩም ሰባት ድማ ሰብስክራይብ፣ ላይክ እና ሼር ብምግባር ኩሉ ግዜ ብዝለቆም ቁም ነገር ሓዘል ቪድዮታት ተማሂርኩም ህይወትኩም ንኽትልውጡ ተስፋ ገብር። ክሳብ መወዳእታ ስለ ዝተኸታተልኩምኒ ድማ ኣዝየ የመስግን። ሰላም።